تطعمو مس راديو رنا عبز مدبزي لمحبراوي هيوت زنصبارغ صحفات قطمتات درستاتن وازاتاتن زغرب خوينم عب هيوت نزقاطمو صقماتنا فتاتحو من عملخختانا معلتاوي هيوتنا تذكروتات نسنتن كالي نعطمامتانا بولقاوي هيوتنا نانصبارغ ززناقعن مخرطات زلقسن مدبيو تطعمو مس راديو رنا سلام كمي تغنيو فتوح تغاتلت مدب تطعم سريديرنا زيتو الربع صغربلكم مدب تطعميو نلمون كم تلمود نعخم يخوب نيزبن لا يتحس تدالينا أب مدب ساعتنا ترغيبنا لنا كساف تسامي مدبنا مسانا حبيركم بخبر خص أنحزو دماكم أدالاونا أغراب مدب تسفيت يوهانسي سناي مكتتال راديو إيرنا ناتا دمسي إرتراويان ጭንቀት بفيلمون تسفالهم ጭንቀት ምርጫዩ ካልእ ንዑ غير ዝኽእል ሓሳብ ክሳብ ዘየፅሓኻ ኸኣ ንጉስ እዩ ብኸመይ ዳ ጭንቀት ምርጫ ዝኾነ ትብሉ ትህሉ ኢኹም ግርም ኣብዚ ዓለም ኩል ግዜ ምስ መረፅና ኢና ወላብቲ ዘይመረፅናሉ ዝመስለና ግዜ ንወላ ሓንቲ መሪፅና ኣለና ማለት እዩ ንዘድልዩኻ ዘይምምራፅ ከዓ ብኻልእ ኣባህላ ንዘየድልዩኻ ምምራፅ እዩ ስለዚ ولا حنت نختجبر كاب زي مرزكا نشينكت مرزكا لخا مالتيو معنات شينكت بخمزة الجباب سلز فتر مش إنها نشينكت هي فتحانيو أنكرايت أنكرامبر دليتات ناخد حاوس خلو نبي كم نخير كتفقنا خلو بلك على منازل كنسر كلو أبو هذا نبر كلنا تعيز بازم دنا زي كلونا خلو هاي فتر بحالا نزغون نجار زيك تنبر كلا خاي خاتجنا سل الزنبار ጭንቀት ካብቲ ዘለኻዮ ፍሕት ንኽትብልን ናብ ድሓን ዝበሃል ጎደና ኸተምርሕን ጽዋዓካ ዘሎ ዓርክኻዩ ይኹን እምበር ሰባት ንጭንቀት ብኸምዚ ኣገባብ ስለ ዘይንርእዮ ካብኡ ክንድሕንን ብኡ ክንረብሕን ኣይንርአን ካብዚ ዝተላዕለ ኸኣ ከም ባህሪ ምሳና ይጓዓዝ ንጽባቐ ህይወትና ይመልጥ ጭንቀት ወላ ሓንቲ ትገብር ከም ዘየለኻ ዘረጋግጽ መርትዑ እዩ ምኽንያቱ ኣብ ምንቅስቓስ ጭንቀት ኣይፈርን እዩ ኣብ ስራሕ ዘሎ ሓፂን ዶ ይመርት እዩ ልክዕ ከምኡ ኸኣ ኣብ ምንቅስቓስን ዕብየትን ዘሎ ሰብ ወላ እንተተጨነቐ ብኸመይ ጉዳያቱ የፀባብቕ ዳ እምበር ጉዳያት ብዘይምህላው ክሳብ ዘይኮነ ተጓዳኢ ጭንቀት የብሉን እንተቲ ዋላ ሓንቲ ዘይገብር ግን ከምቲ ኣብ ስራሕ ዘየለ ሓፂን ዘምርት ንሱ ኸኣ ጭናቕ እቲ ዝገርም ነገር ዕረፍቲ ولا حنت زي مقبار كم حدا تبقى نجارينا نوصله يغون مبار تفطرنا هيوت من قصاصيو بمنقص أسكا تترر مبار أي تصبرني خا انت خوف من بالك عجن بلك تفلت يا خا نزر الدعو شنكات قرميو أبينا يكورنا عنا هيوت كا تبلاشي كالو نخد جمجمن كتستخاقلو نحق زكايو أبقى لخورنا عات هيوت كا سندلدل زبالة خمزلو زنقرك كازلو بس أي كايز خوان أتوحتا جن بخمي خاطر الدعيو بانس أرون هيوت كا بس ألكا خاليو كمنا بلون كسابنا بحمام موتن كبس حكا حيل اللوا قد انت نبر كساب زهالخا كمج اناق حراقت كونا يتخلني خا ما عليها زي بلوم دليتات كساب زهالونا قد يخنج اناق أبزقن مش إننا أفريت نخنكون صوع دامبر بانس أرعنودات نخجبرنا كم فقد اللي بلنان شنكت جرميو جنايونيو أبو ثمنالو أبرئسنا منالو يتحطو شنكت جلا نختجبر كتصوع كخاليو بانس أرون كابزنا بركة كان فتك كخاليو نجارات كمين يتكملهم دامبر بعلاتهم دليتاتنا يكونون حدا حق له نسخة كل نجار ساعاتيو شنكت كاخم كل نجار ساعاتيو أتنت بجنة ساعات زي أبي خاتو عليو ما يزمل أديقاكو حيل خوينو ختم خام براحة خم تركب كجبرا خاليو ترايكم زي كونجن سبعتون كتحل الكخال سلزف الليات وتسيت كبت أقمات ساعتنا يزفتر ولا تزيد صبوق تبلو بحري ساعاتيو نابنت حرك عن يغون مبار نناي حرك عنك ساعات هبي تدفعيو كتبا سلوه تقوي قولو
ወላስ ናብ ስራሕ ክትጎየሉ ስፖርት ክትሰርሓሉ እምበር ጭንቀቱን ጸዓት ኮይኑ ሳዕቤን ከዓ ኣብ ማሕደራ ጸዓት ይመርኮዝ ከምዚ ካብ ኮነ ንምጭናቕ ከመይ ክትርድኦ ኣለካ ሕጂ ፈሊጥካ ኣለኻ ከም ሓደ ሕማቕ ጸላኢና ይጨነቕ ብምባል ዲኻ ትርድኦ ወላስ ረጊእካ ስለምንታይ ከምዚ ይኸውን ኣሎ ብምባል ነብስኻ ንኽትፍትሽ ኢኻ ትጥቀመሉ በዚ ኮይኑ በቲ ጽውጽዋያት ህይወት ኣይውድኡን እዮም ይኹን እምበር ብውሕዱ ጸዋይ ናይ ገለ ጽውጽዋያት ንምዃን ኣብዚ ርእስቲ እዚ ዘለካ መርገጽ ኸልሶ ጸሓፊ ፊልሞን ተስፋዓለም ፍቓድ ጥራይ እያ ኣለኻ ኣብ ዙርያኻ ዘለዉ ሰባት ብዝተፈላለየ ምኽንያት ኣብ ልቡኻ ቦታ ክሕዙ ክእሉ ምስቲ ምእማዕኒ ዝበልካዮ እንተስ ብርድኢት እንተስ ብስምዒት ጥብቕ ኢልካ ምንባር እውን ትመርጽ ቀልጢፍካ ድማ ነቲ ሕዛእቲ ልብኻ ብገዛእ ፍቓድካ ጥቕልል ኣቢልካ ተስፋኻ እምነትካ ሰላምካ ኮታስ ምስ ኩሉ ጸጋታታትካ ተረክቦ ነገር ግን ዘይከም ትጽቢትካ ርኽበታትካ ሒዙ ይስውረካ እታ ኽብርትን በልጽትን ህይወትካ ትርጉም ከም ዘይብላ ጌርካ ትርያ እናበልካ ቃንዛ ኽሽካዕለላ እንደገና ብገዛእ ፍቓድካ ትፈርዳ ደጊም ተኣምኖ ሰብ የለን ሎሚ ብእምነት ዝኸይድ እንተሎ ዓለም ኣበይ ከም ዝበጽሐት ዘይፈለጠ ጥራዩ እናበልካ ትዝምር እሙን ናይ ምዃን ባህሪኻ ብሰይጣናዊ ሓሳብ ተዋዒጡ ሕንያም ምፍዳይ ዝብል ሓሳብ ትረዕም ንዘት ዝመፁ ጽቡቓት ሓሳባት ጸላእዮም ትኸውን ሕሉፍካ እናዘከርካ ከመይ ድየ ሰላም ነይረ እንታይ እሞ እናበልካ ሕሉፍካ ትናፍቕ ኣብኡ ምንባር ትመርጽ እምበር ሕሉፍ ሰላምካ ክትመልስ ኮነ ዓጸፌታን ሎሚ ክህልወልካ ግን ኣይትጽዕርን ፈቲኻ ጸሪቕካ ግን እትፍታሕ ኣብ ኢድካ እዩ መጉዳእቲ ቀሊል ኣይኮነን ቀሊል ዝገብሮ ግን ኣረኣያኻ ጥራይ እዩ ናብ ቁስለኻ ጥራይ እንተ ደኣ ሃልዩ ኣረኣያኻ ቀልጢፍካ ቀይሮ ከተርኩሰ ኢኻ ራኽሰት ድማ ስለዚ ኣድህቦኻ ናብ ምፍዋሱ ገበር እሞ እመነና ክትሓዊ ኢኻ ኩሉ ዝነበረካ እሞ ትናፍቖ ክምለሰካ እዩ ተስፋኻ ተሓዲሱ ህይወት ብኻልእ መልክዓ ባህታን ዕልልታን ሓዚላ ኣኽሊል ዓወት ከተልብሳ ንዓኻ ጽበ ምህላዎ ኽበርሃልካ እዩ ድሕሪት ገጽካ ምልስ በል እቲ ዝነበረካ እሞ ስኣንካዮ ብገዛእ ፍቓድካ ምዃኑ ዘክር ልክዕ ከምኡ ሰላምን ዕረፍትን ውሽጥኻ ክትመልስ ፍቓድ ጥራይ ኣለኻ ሕጂ እውን ኩሉ ነገር ኣብ ኢድካ እዩ ዘሎ ጸሓፊ መርሃዊ ፀሓየ ቃንዛን ስቓይን ዝፈቱ ሰብ የለን ይኹን እምበር ኩልና ህይወት ዘለና ሰባት ኣብ ገለ ኣጋጣሚ ወይ መድረኽ ናይ ህይወትና ንገለ ዓቐን ንሳቐን ንቕንዘን ኢና እዚ ኸዓ ከም ኩሉ ነገር ጽቡቕ ጎንታት ኣለዎ ስለዚ ገለ ካብኡ ብናተይ ኣረኣእያ ክገልጽ ህይወት ብስቓይን ቃንዛንያ ብሉጻት ትምህርታት ብሉጽ ንኽትከውን ትመረካ እቲ ዓብ መምህር ኣብዚ ዓለም ህይወት ምዃና ዝኾነ ተራ ሰብ ክርድኦ ዝኽእል ነገር እዩ ቃንዛን ስቓይን ዝሓሹ ሰባት ንኽንከውን ጽቡቓት ባህርያት ንኽነማዕብል ዘኽእሉና ሓይልታት እዮም ነቲ ኩሉ ኣሉታዊ ዘየድሊ ካብ ክውንነት ዝረሓቐ ሓጋዚና ዘይኮነ ኣተሓሳስባና ቀንጢጡ ዕቱባትን ብሱላትን ሰባት ዝገብረና እዩ ቃንዛ ንሓቀኛ ጸገማትናን ባህርያትናን ንኸነለሊ ዘኽእለና ጽቡቕ ነገር እዩ ኩሉ ሰብ ብምዃኑን ኩሉ ሰብ ንኽነብር ዝከኣሎ ክገብርን ከም ዘለዎን ሰባት ብፍቕርን ምትሕግጋዝን ነዚ ዘይፍለጥ ሓፂር ዕምሪ ክንነብሮ ከም ዘለናን ንኽንግንዘብ ዘኽእለና እዩ ስቓይ ህይወት ንምዃኑ ቃንዛን ስቓይን እንተዘይህልዋ ትርጉም ሃለዋ ዶ ኣነ ከም ዝመስለኒ ኩሉ ነገር ምስ ግዜ መሰልቸወናን ቀጭ መምጻእልናን ስለዚ ብድሆታትን ጸገማትን ነቲ ኽፉትን እወታውን ኣእምሮ ዘለዎ ሰብ ከም ተድለይቲ ነገራት እዮም ስቓይን ቃንዛንዮም ምስ እንታይነት ንቕሓት ዘላልዩና እቶም ጽቡቓት ትምህርታት ንሱ እዩ ዘቕስመና ስቓዩ ምስ እንታይነት ትሕትና ትምህርቲ ሕያውነት ምርድዳእ ፍቕሪ ጥዑይ ሰብኣዊ ኣተሓሳስባ ምትሕግጋዝ
ካልኦትን ጽቡቕ ነገራት ዘላልየና ዝበዛሕና ሰባት ግን ነቲ ብቓንዛን ስቃይን ዘቐሰምናዮ ትምህርቲ ወይ ልቦና ቀልጢፍና ንርስዖ ብምዃንና ደስ ኣይብለን ናብ ሕሉፍና ተመሊስና ክንመሃር ኣይንፍትሽን ኢና ማለትሲ በቲ ዝተረዳእናዮ ልቦና መሰረት ኣይንመላለስን እዚ ኸዓ ቦታታት ንቐያይር ስለ ዝኾንና እቲ ኣእምሮዊ ኩነታትና እውን ምስኡ ይቀያየር ስለዚ ክንጽሕፎ ሓጋዚ ክኸውን ይኽእል እዩ እቲ ቓንዛ ስቃይን ዘይቀመሰ ሰብ ምስቲ ዝቐመሰ ክነጻጸር ከሎ ንቕሓቶም ባህርያቶምን ኣተሓሳስብኦምን በበይኑ እዩ ጸሓፊ ሄኖክ ምሕረተኣብ ሬድዮ ኤረና ናጻ ድምፂ ኤርትራውያን ብደውካ ፈረስ ገርህ ልቡ ንዓለም ዘይሓልፋ ተጣቢቡ ባምሆ ምስ ጐይታኻ ብሰይጣን ዝብርሆ ናብራ ዓለም ብሕምባቤኻ ዝብድሆ ኣብ ርእስኻ ተወጢሑ ፍናን እናተሰምዖ ክትከይድ ርኤካ ግዲ ኾይኑ ምልክት ትሕትና ስግድ እናልካ ወትካ ተድንና ኣዲኻ ትደፋእ ኣንፈትካ ምስ ልጓም ተቋሪና ኣብ ሸነኽታ ዓባይ ገረብ ደው ኢልካ ምስ ነብስኻ ከም ትላዘብ ሰብ ወዲቑኒ ኢልካ እናተጸበኻ ሰብ ርኤካ ሓዚነልካ ኸኣ ወሬሕሪሕ ኣብ ዘየብል እዋን ጃምሎ ምንጽባሕን ተመሓዝየን ከም እንኮ ደርፊ ኹለን ንሰን ዓቐብ መሰኽተምካ ዓቐብ እቲ ንቑልቁል እውን ኣይረኸብ እሞ ኸኣ ብዘይ መኽሰብ ደው ኢልካ ጐይታኻ ንሰማይ እናተመጣጠረ ተመስገን ስኢንዋ እናሃለለ ኪኖ ሕምባብኻ ናህሪ እንተፈጠረ ስላዕ ከውርድዮ ካብ ገረብ ወዲቑ ማዕሪ ሃርጐፍጐፉ ምሕኩልቱ ሞሊቑ ንዓኻ ግን ሓዚነልካ ጐይታ ረኺብካስ መድሕኑ ተጸቢኻ ብደውካ ገጣሚ ግርማይ አብርሃም ካብ መጽሓፍ ርቀት ከዕጣን ዝተወስደ ሬድዮ ኤረና ናጻ ድምፂ ኤርትራውያን ፈሊጥና ክወርሒ ለይቲ ምስቶም ከዋኸብቲ ግርማኺ ዘይደጓሒ ኣብ ሰማይ ትጸንሒ ጽባቐኺ ንልቢ ዘእመነ ኣመና እኳ እንተኾነ ኣብ ሎሚ ተበጺሑ ምስጢርኪ ጐሊሑ ግርደት ጩራ ፀሓይ መሬት ምስ ከወላ ጸልማት ብዝሪኡ መልክዕኪ ዘይግርምኡ ንግዚኡ ኣብ ህዋ ጠፊኡ በዓል ዓባይ ከየስተውዓላ ወርሐ ሓሚማ ኢለኒ ምህለላ ልእካት ምስጢር ጉርሃት ከተታልሊ በቕቲ ክትመስሊ ፍርቂ ነብስኺ ተቐልቀሊ በሉሎ ምሳላ ፍልጦ ኩሉ በጺሕናዮ እቲ መልክዕ ካብ ፀሓይ ክትልቅሒ ኪንኡ ክትፍስሒ ፈሊጥና ክወርሒ ገጣሚ ኪዳነ ማርያም ጐይትኦም ዘፈሩ ገጣሚ ኪዳነ ማርያም ጐይትኦም ዘፈሩ ሬድዮ ኤረና ናጻ ድምፂ ኤርትራውያን ፍትዋ ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በቲ ልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ጠጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቕርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና